ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ኣዝያ ጥዕምቲ ቀላል ኬክ ኢና ክንሰርሕ፣ ብጣዕሚ ፎካስ ማለት እዩ። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጸንሑ ኢኹም። ነቶም ኩሉ ግዜ ኣብዚ ቻነል ላይክ፣ ኮመንት፣ ሼር እንዳገበርኩም ተተባብዑኒ፣ ደገፍኩም ሞራልኩም ኣይፈለየኒ ከም ወትሩ ብለኩም ማለት እዩ። ነቶም ሓደሽቲ ከዓኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም። ሕጂ እምበኣር ብምቕጻል ናብቲ ኣሰራርሓ ክንኣቱ ኢና። መጀመርታ እምበኣር ሓደ ዕሙቕ ዝበለ ሸሓኒ ከድልየኒ እዩ፣ ወይ ድማ ኣብ ማሽን ከዓ ክገብሮ ይኽእል እየ ማለት እዩ። ሕጂ መጀመርታ ሓንቲ ኩባያ ባተር ከድልየኒ እዩ። እዘን ባተር ሒዘየን ዘለኹ ሓንቲ ኩባያ ማለት እያ። እታ ሓንቲ ፍርቂ ኩባያ፣ ፍርቂ ኩባያ ማለት እያ። ክልቲኤን ሓንቲ ኩባያ ባተር ተጠቂመ ኣለኹ። እዚ ኣንሳልትድ ማለት እዩ፣ ጨው ደይብሉ፣ ካብ ፍሪጅ ኣውፂእናዮ ዝፀናሕና ልምልም ዝበለ ክኸውን ኣለዎ። ሕጂ እዚ ወፂኡ ስለ ዝፀንሐ ክንሰርሖ ከለና ወላ ሓንቲ ኣይከፀግመናን እዩ ማለት እዩ። ቀፂልና እምበኣረይ ነዚ ሕጂ ዘይቲ ከድልየና እዩ። እዚ ከዓ ርብዒ ኩባያ ዘይቲ ማለት እዩ። ዓቐን ኩሉ ኣብ ታሕቲ ክገድፈልክን እየ። ቀፂለ ከዓኒ ሽኮር ክጥቀም እየ። ኣብዚ ሓደ ኩባያን ፈረቓን ሽኮር ተጠቂመ ኣለኹ። ሽኮር ዝበዝሐ ኮይኑ ክስምዓክን ይኽእል እዩ፣ ግን ነዚኣ ኬክ ዓቐና እዩ፣ ምጡን ዓቐን ዘለዋ ማለት እያ። ከተውሕዳላ ገለ ኣይትፈትና ኢኽን። ቀፂለ እምበኣር ከምዚ ትሪኦ ዘለኽን ኣነ ስታንድ ሚክሰር እየ ተጠቂመ፣ እዚኣ ማሽን ማለት እዩ። ኖርማል ናይ ኢድ ማሽን ጌርክን እውን ክትገብርኦ ትኽእላ ኢኽን። ቁሩብ እዚኣ እቲ ባተር ምውቃዕ ስለ ዘድልየ እየ ኣብዚ ተጠቂመ። ከምዚ ትሪኦ ዘለኽን ከዓ ኣብ መንጎ መንጎ ከዓኒ ነቲ ብፀግዒ ዝኸደና ማለት እዩ፣ ንዕኡ ስፓቹላ ጌርና ፅርግርግ ኣቢልና ናብ ውሽጢ ክህረም ማለት እዩ። ፅቡቅ ጌርና ንክትወቅዖ ንሕና እንዳሓገዝና ማለት እዩ። እቲ ባተር ሕጂ ክሳብ ኣዝዩ ፎኪስን ፃዕዳ ሕብሪ ድህበና ኣፀቢቕና ክንወቅዖ ኢና። ዳርጋ ካብ 5 ክሳብ 8 ደቂቕ ማለት እዩ። ፅቡቅ ጌርና ምስ ወቃዕና ሕጂ እንቃቑሖ ክንገብር ኢና ማለት እዩ። ወላ እቲ እንቃቑሖ ከዓ ካብ ፍሪጅ ዝወፀ ማለት እዩ። ከምዚ ኩሉ ግዜ ንገብሮ ኬክ ክንሰርሕ ከለና እቲ ደልየና ፍሪጅ ዝቕመጥ ኩሉ ኣውፂእናዮ ክንፀንሕ ኣለና። ሕጂ እዚ እንተ ደኣ እቲ እንቃቑሖ ዝሑል ኮይኑ ነቲ ባተር ብትኽትኽ ከብሎ ስለ ዝኽእል ማለት እዩ። ሕጂ ነተን እንቃቑሖ ከዓኒ ኩላተን በብሓንቲ ኢና ንገብረን። እቲ ሓንቲ ተወቂዓ ምስ ወደአት እቲ ሓንቲ፣ ኩሉ ብሓንሳብ ኣይንገብሮን ኢና። ከምዚ ትሪኦ ዘለኽን እምበኣረይ በብሓንቲ እንዳገበርኩ የእትዎ ኣለኹ ማለት እየ። ሕጂ እዚ ፅቡቅ ገይሩ ክውቃዕ ኣለዎ። እቲ እንቃቑሖ ጥፍእ ክብል ኣለዎ፣ ከምዚ ንሪኦ ማለት እዩ። ከምዚ ትሪኦ ዘለኽን ኣዝዩ ፎኪስ እዩ ዝኾነ እቲ ባተር ምስ ተወቅዐ ማለት እዩ። ሕጂ እዚ ኣነ ቫኒላ ቢንስ ክጥቀም እየ። እዚ ቫኒላ ማለት እዩ። ዝኾነ ፈሳሲ ወይ ቫኒላ ሽጉር ክትጥቀማ ትኽእላ ኢኽን፣ ኣብ ገዛ ዘለክን ማለት እዩ። እዚ እቲ ቫኒላ ቢንስ ማለት እዩ፣ እሱ ክገብረሉ እየ። እዚ ሕጂ ፅቡቅ መልክዕ ስለ ዝህቦ እዩ። ንኣሽቱ ደቀቕቲ ናይቲ ቫኒላ ደቀቕቲ ነገር ኣለዎ፣ እቲ ቢንስ ማለት እዩ። ከምዚ ምስ ተሓዋወሰ ኣብኡ ኣብቲ ኬክ ትሪኦ ኢኻ። ኣብዚ ሕጂ ሕልፍ ሕልፍ ኢሉ ኣሎ፣ ከምዚ ትሪኦ ዘለኽን ፅቡቅ ገይሩ ስለ ዘይተወቅዐ እምበሪ፣ ወላ ኣብቲ ኬክ ከማኒ መልክዕ ይህቦ እዩ ንዕኡ። ሕጂ እምበኣር ነቲ ቫኒላ ፀቢቕና ሕውስውስ ምስ ኣበልና በቃ ሕጂ እታ ማሽን ኣይተድልየናን፣ ኣብ ኢድና ኢና ክንቅፅል ማለት እዩ። ሕጂ እዚ ክልተ ኩባያ ከዓኒ ሓርጭ ፊኖ ከድልየኒ እዩ። ንዕኡ እንዳነፈኹ መጀመርታ ሓንቲ ኩባያ ነፊየ ክገብር እየ። ቀፂለ ከዓ እታ ካልኣይቲ ማለት እዩ። ሕጂ እዚ ሓንቲ ኩባያ ምስ ገበርናያ ርብዒ ማንካ ከዓኒ ሽኮር ክገብረሉ እየ፣ ሓንቲ ማንካ ከዓኒ ቤኪንግ ፓውደር ማለት እዩ። እዚ ሕጂ ክንሓዋውሶ ኢና በዚ ናይ እንቃቑሖ መውቅዒ ጌርና ናይ ኢድ ማለት እዩ። ሕውስውስ ክንብሎ ኢና። ክብድ ዝበለ ኮይኑ ክስምዓክን እዩ፣ ምክንያቱ ባተር ስለ ዝኾነ ኣብ ኢድካ ክትሓዋውሶ ከለካ ቁሩብ ክብድ ዝበለ ኮይኑ ክስምዓክን ይኽእል እዩ። ከምዚ ስፓቹላ ገለ ኣይትጠቀማ ኢኽን። ናይ እንቃቑሖ መውቅዒ እሱ ናብ ኩሉ ክዝርግሖ ስለ ዝኽእል ማለት እየ። ቀፂለ ከዓ እታ ካልኣይቲ ኩባያ ከዓኒ ልክዕ ከምኣ ነፍየ ገይረያ ኣለኹ። ሕጂ እዚ ከም ዝበልኩኽን ወላ ሓንቲ ፈሳሲ ገለ ስለ ዘይእተናሉ ፃባ ገለ ምሳሌ ክብድ ዝበለ እዩ። ከምዚ ጌርና ኣፀቢቕና ምስ ሓዋወስናዮ ከምዚ ትሪኦ ዘለኽን ሕጂ ፃባ ክንገብር ኢና ማለት እዩ። ፃባ ስለ ነእቱ እየ መውቅዒ እንቃቑሖ ተጠቀማ ኢለክን። እሱ ክሕግዘክን እዩ እቲ ናይ እንቃቑሖ እዚ። ቀልጢፉ እቲ ፃባ ናብ ውሽጢ ንክተሓዋወስ ክሕግዝ እዩ ማለት እዩ። ሕጂ ብዚ ፍርቂ ኩባያ ፃባ ተጠቂመ ኣለኹ። መጀመርታ፣ ክብድ ኢሉ ከምዚ ምትሕዋስ ክኣበይክኒ፣ ዳሕራይ ግን ብኡ እንዳሓወስክንኦ ምስ ከድክን ምስቲ ሕሩጭ፣ ምስቲ ናይ ኬክ ማለት እዩ፣ ምስኡ ሕውስ ውስ ክብል እዩ። እዚ፣ ኖርማል ኬክ ንሰርሖ ከምዚ ዓይነት ኣይኮነን፣ ባተር ስለ ዝኾነ ክብድ በለ ዓይነት እዩ እቲ ቢሕቑ ከም ዝትሪኦ ዘለኽን። እዚ ሕጂ ንሰርሖ ዘለና፣ ፓውንድ ኬክ ማለት እዩ። ፓውንድ ኬክ ኩላትክን ትፈልጦ ኢኽን፣ ዘይፈልጦ ሰብ ዳርጋ የለን። ኩሉ በብፓውንድ ዝሰርሕዎ ስለ ዝነበሩ እዩ ፓውንድ ኬክ ተባሂሉ ማለት፣ ፓውንድ መዐቀኒ ዝጥቀሙሉ እዩ። ፓውንድ ሕሩጭ፣ ፓውንድ ሽኮር፣ ፓውንድ እንቃቑሖ ገለ ገይሮም እዮም ዝሰርሑ ነይሮም። ሕጂ ግን ኩሉ ሰብ እንዳዓረዮ እንዳዓረዮ ከይዱ ፍኹስ ዝበለ ኮይኑ ማለት እዩ። ቀደም፣ ወላ ቤኪንግ ፓውደር ገለ ከማን ይኣትዎ ኣይነበረን፣ ከቢድ ዓይነት እዩ ነይሩ። ሕጂ ግን፣ ኣማዕቢሎሞ ማለት እዩ። ሕጂ ከምዚኣ ኮይና ኣላ ማለት እዩ። ቤኪንግ ፓውደር፣ ቫኒላ ገለ ከኣትዋ ጀሚሩ በብዓይነት ማለት እዩ። ከምዚ ትሪኣኒ ዘለኽን ከዓኒ፣ ኣብቲ ባዴላ ንገብሮ ማለት እዩ። እዚ ናይ ባኒ ንሰርሐሉ እዚ ናይ ሎፍ ብሬድ ድብሎ እዚ ባዴላ ፓርችመንት ፔፐር ብታሕቲ ገይረሉ ኣለኹ። ነቲ ኬክ ከዓኒ ነቲ ገና ኬክ ኣይኮነን ዘሎ እዚ ነቲ ቢሖቕና ማለት እዩ ኣብኡ ገይረዮ ኣለኹ። ከም ዝትሪኦ ዘለኽን ክብድ በለ እዩ ዝመስል፣ ግን፣ ከምኣ ክትከውን ዘለዋ ኣይትሰከፈ ኢኽን። ከም ዝትሪኦ ዘለኽን ባዕለይ በቲ ስፓቹላ ገይረ ኣስተኻኺለዮ ኣለኹ ማለት እዩ። ሕጂ ከምዚኣ ትሪኣ ዘለኽን እዚኣ ኣብ 325 ን1 ሰዓትን 10 ደቂቕን ኣቢልና ክነእትዋ ኢና ኣብ ፎርኖ ማለት እዩ። ቀስ ኢላ ክትበስል እያ። ምስ በሰለት ከዓ ከምዚኣ ክትወፅእ እያ። ድወደቐት ኮይኑ ምልስ ስለ ትብል ካብ ፎርኖ ምስ ኣውፀኽንኣ፣ ንውሽጢ ምልስ እዩ ድብል። ሕጂ ድወደቐት ተባላሸወት ኮይኑ ከይስምዓክን እታ ኬክ ከምኡ እያ፣ ኣስለን ከምኡ እያ። ምስ ተቆረፀት ክትሪኣ ኢኽን፣ ኣዝሒልክን ቅረፃ ኢኽን። ሕጂ እምበኣር ምስ ገልበጥኳ ከዓኒ ነቲ ክሓፍ ምስ በለ በቲ ናይቲ ባዴላ ቁሩብ ወፂኡ ዝነበረ ቆሪፀ ኣለኹ። እዚ ሕጂ፣ ንቕፅ ዝበለ ስለ ዝኾነ እምበር፣ ካልእ ግዜ ኣብኡ ከለኹ እየ ዝገድፎ። ብጣዕሚ እዩ ጥዑም እዚ ንባዕሉ ከማነይ ቆልዑ ይቀዳደሙሉ እዮም። ሕጂ ንስኻትክን ዝደለኽን ዓይነት መሸለሚ ክትጥቀማ ትኽእላ ኢኽን። ኣነ ግን፣ ሕሩጭ ሽኮር ገይረ ሸሊመ ኣለኹ ማለት እዩ። ፓውደር ሹገር ተጠቂመ ኣለኹ ብላዕሊ ከምዚ ገይረ ኣሎ ማለት እየ። ሕጂ ኣነ ኣይገልበጥኳን ኣብዚ ተሪእኽንኦ ምስ ገልበጥኳ ኣብኡ ከለኹ እየ ገዲፈያ። ንስኻትክን ከም ድሌትክን እዚ ንቪድዮ ስለ ዝኾነ ዝያዳ ዝበለፀ ኢኻ ትደሊ ማለት እየ። ከምዚ ከዓኒ፣ ምስ ቆረፅኳ ማለት እዩ። ሕጂ እዚ ኣብዚ ኣይዝሓለትን ደላ፣ ተሃዊኸ ክቆርፃ። ንስኻትክን ኣዝሕል ኣቢልክን ህድእ ምስ በለት ክትቆርፃ ትኽእል ኢኽን። ኣነ ግን፣ ስለ ድስእል ዝነበርኩ፣ ተሃዊኸ ማለት እየ። ረኣያ ኩላ ሓፊላ ኣዝያ ብጣዕሚ እያ ጥዕምቲ። ፎካስ እያ። ከምቲ ባተር ዝኣተዎ ከማነይ ከቢድ ኣይኮነን ኣብ ኣፍካ ወይ ክትበልዖ ከለኻስ ክብድ ዝበለ ነገር ኣይኮነን። ብጣዕሚ ጥዕምቲ ኬክ እያ። ከም ቁርሲ እውን ክንጥቀመላ ንኽእል ኢና። ምስ ሻሂ፣ ምስ ቡን ኣዝያ ጥዕምቲ እያ። ብጣዕሚ ፎካስ እያ። ክትፍትንኣ ተስፋ ገብር ማለት እዩ። ፈቲኽንኦ ደስ ኢልክን ክኸውን እዚ ፕሮግራም እንዳተመነኹ ክሳብ ኣብዚ መጨረሽታ እንተ ደኣ በፂሕክን ከዓኒ ላይክ፣ ሼር ምግባር ኣይትርስዓ ኢኽን። ክሳብ ብኻልእ ቪድዮ ድምለሰክን ከዓ ንኹልኻትክን ኣኣብ ዘለኽንኦ ሰሰና እዩ።